ሳምራዊ ተኸታታሊ ዛንታ ብተስፊት ዮሃንስ። ምዕራፍ 2 ቁጽሪ 1። ሓሙት ዛይድ ሓፍቱ ኣብ ኣፍ ደገ ኣብጺሕዎ ድሕሪ ምኻዱ፣ ሳምራዊ ኣብቲ ስካላ ስካላ ኮፍ ኢሉ፣ ዛሕሊ ከተማ ደቀምሓረ እናስተማቐረ ኣብ ዓሚቝ ሓሳባት ጠሓለ። እንታይ ክገብር ከም ዘለዎ ምስ ነብሱ ኣብ ምልዛብ ተጸምደ። ኣብቲ ረፋድ ሓድሽ ምዕራፍ ክጅምር ከም ዘለዎን ዝጀመሮ ምዕራፍ ድማ ኣብ መወዳእታ ከብጽሖ ኣለኒ ክብል ደምደመ። ኣብ መንጎ ድማ፣ እዛ መዓልቲ እዚኣ መጀመርታን መወዳእታን እንድያ። ብዘይፈልጣ መወዳእታን ብዘይመልሶ ሕሉፍን ገዛእ ርእሰይ ከዋጥር የብለይን። ኣእምሮይ ነጻ ክኸውን ኣለዎ። ነጻ፣ በቃ ነጻ፣ ከም ዘስተማቕሮ ዘለኹ ህዱእ ንፋስ። ብርግጽ ናበይ ከም ዝጓዓዝ ክፈልጥ ኣለኒ። ካበይ ከም ዝመጻኹ እውን ክዝክር ኣለኒ። ክጭነቐሉ ግን የብለይን። ዝከኣለኒ ንምስራሕ ግን ድሕር ኣይክብልን እየ። ኣንቃዕሪሩ ጠመተ እሞ፣ ነታ ግመ ፈንጢሳ ፍሽኽታኣ ዘርኣየቶ ጸሓይ ወጋሕታ ተዓዘበ። ኣበይ ደኣ ጸኒሓ ክሳብ ሕጂ? እናበለ፣ ንሱ እውን ከምቲ እታ ጸሓይ ነቲ ሸፊንዋ ዝነበረ ግመ ፈንጢሳ ቀልቀል ዝበለቶ፣ ተጻዒንዎ ንዝነበረ ሓሳብ ርስዕ ኣቢሉ ፍሽኽ ኢልዋ። ድሕሪ ደጊም ብጽዋገ ዝቕበላ ወጋሕታ ኣይክትህሉን እያ፣ በለ እሞ፣ ድንን ኢሉ ድማ ኩነታት ኣዲኡ ዘኪሩ ንብዓት ጸረር ኣበለ። ኣደይ መዓረይ፣ ኣነን ንስኽን ገበን የብልናን። ምስ ግዜ ዝምለሱ ሕቶታት ህይወት ስለ ዘለዉኒ ግን፣ ክሳብ ዘይተፈልጠ እዋን ከጸምወክን ክናፍቐክን እየ። ግን ንቦታኺ ዝትክእ ፍጡር ከም ዘየለ ትፈልጢ ኢኺ። ኣነ እውን ንቒምታ ዝኸውን ልቢ ከም ዘይተዓደልኪ እፈልጥ እየ። ኣጆኺ፣ ምስ ዝኾነ ፍጡር ተረዳዲአ ክነብር ከም ዘለኒ ፈሊጠ ኣለኹ። ሃብታም ሓሳባት ንኽህልወኒ ድማ ክጽዕር እየ። ምስ ዝኾነ ዝገጠመኒ ፍጡር መዓልታተይ ብፍቕሪ ክሓልፎ እየ። ኩሉ ደሞ ከማኻ ኮይኑ ከይትብልኒ። ምኽንያቱ ሰብ ዝዘርኦ እዩ ዝዓጽድ ኢልኪ ዝመሃርክኒ ንስኺ እንዲኺ። ስለዚ ሰናይ ነገር ከይፍለየኒ፣ ሰናይ ዘበለ ነገር እናዘራእኩ ክጓዓዝ እየ። ሓደራ ግን ኣደይ መዓረይ፣ ነቶም ጸጊቡ ዶ ፊዕፊዕ ለሚዱ ዝብሉኺ ሰባት ከም ዘይሰማዕክዮም ሕለፊ። ኣብ ዘዝረኸቡኺ፣ ኣብ ናብራኺ ዘየለዉ ክንሶም፣ ናብራኺ እናዘኻኸሩ ቁስልኺ ዝጎድኡ ውሑዳት ዘይምዃኖም ርድኣኒ እዩ። ሓንሳብ ሓንሳብ ረባሺ ሓሳባት ንዘምጽኡ ሰባት ከም ጠበቕ ርእስኻ እናነቕነቕካ ምፍናዎም ጽቡቕ እዩ ኢልክኒ ኔርኪ። ኣጆኺ፣ ክሳብ ዝኾነ ዝኸውን ከምኡ እናበልኪ ሕለፍዮ። ሓደ መዓልቲ ከምቲ ብሕቑፎኺ ጌርኪ ፍቕርኺ ትገልጽለይ፣ ኣነ እውን ኣብ ሕቑፈይ ኣልግብ ኣቢለ ፍቕርኺ መጀመርታ እምበር መወዳእታ ከም ዘይብሉ ደጊመ ከረጋግጸልኪ እየ። ሃንደበት ደርጓዕ ዝብል ድምጺ ሰምዐ እሞ ኣዝዩ ሰንበደ። ዛይድ ሓፍቱ ዝሓዘቶ ኮይኑ ድማ ተሰምዖ። ብድድ ኢሉ ካብቲ ከባቢ ክንቀሳቐስ ከም ዘለዎ ወሰነ። ኣብ ጁባኡ ንዝነበራ ገንዘብ ህላወአን እናረጋገጸ፣ ፍሬኡ ንደገ ጠልጠል ዘበለ ካዝሚር ኣብ መንገዲ ስለ ዝረኸበ፣ መንደቕ ሓኺሩ ክልተ ካዝሚር ሒዙ ጉዕዞኡ ቀጸለ። ናብተን ኣብ ክልተ ኢዱ ዝነበራ ካዝሚር እናጠመተ ድማ፣ "ዘይንኸብደይ እዩ፣ መቸም ሓጢኣት ኣይቁጸረለይን ይኸውን" እናበለ ናብ ማዕርፎ ኣውቶቡስ ኣንፈቱ ይጓዓዝ ነበረ። ኣብ ኣእምሮኡ ዓይነቱ ብዘየገድስ ግን ስራሕ ክረክብ ኣለኒ፣ ዝብል ሓሳብ መጾ። ንቕድሚኡ ኣብ ሓደ ዝንደቕ ገዛ ሰራሕተኛታት ላዕልን ታሕትን ክብሉ ረኣየ። ቅርብ ኢሉ ድማ ንሓደ ዕብይ ዝበሉ ኣቦ ሰላምትኡ ድሕሪ ምልጋስ፣ "መርሓባ ዝወደይ፣ ደሓን ዲኻ?" ግልጽ ኣይበልዎን። "ደሓን እየ፣ ስራሕ ደልየ ነይረ" ምስ በሎም ጥምት ኣበልዎ። "ኪዳ ዝወደይ፣ ውራይ ትምህርትኻ ግበር። ኣብ ትርፊ ግዜ እየ ክሰርሕ። ናይ ንግሆ ጥራይ እየ ክሰርሕ ደልየ፣ ቅድሚ ትምህርቲ ምእታወይ።" ወታእታእ በለ። "ኣታ ቆልዓ፣ እንታይ እሞ ስራሕ ክንህበካ ኢና?" "በጃኹም ኣቦ፣ ኣደይ ጥዕና የብላን፣ ኣቦይ ከኣ ብህይወት የለን። ናብራ ብጣዕሚ ከቢዱና። ገዛ ክራይ እንታይ ከም ንገብር ጭንቀት ኮይኑና። በጃኹም፣ ዝኾነ ዝኾነ ክሰርሕ እኽእል እየ።" እቶም ሰብኣይ ጥምት ኣበልዎ እሞ፣ "ተሓቦኻ ይኣክል ዝወደይ፣ በል ጽባሕ ንግሆ ሰዓት 7 ምጻእ" ኢሎም ኣፋነውዎ። ሽዑ ክሰርሕ ከይብሎም ከም ዘይመሃር ክፈልጥዎ ኣይደለየን። "የቐንየለይ፣ ሓራይ ንግሆ ክመጽእ እየ" ኢሉ ተፋንይዎም፣ ኣብ ዕረፍቲ ድማ ተሰምዖ። ወይ ኣነ ሳምራዊ፣ ወዲ ጽርግያ ክኸውን እየ ማለት ድዩ? ምኽንያቱ ምውዓል ካብ ተረኽበ መሕደርየይ ጎደና ይኸውን። በዓል ፈልጥ፣ ኩሉ ክፍትኖ እየ በቃ። ሕጂ ንድሕሪት ዝብለሉ ምኽንያት የብለይን። ጉዕዞ ንቕድሚት እምበር ንድሕሪት ምጉዓዝ ናብ ዓወት ኣየብጽሕን እዩ። ወረ እንታይ ኮይነ እየኸ ብዛዕባ መጻኢ ዝሓስብ እምበር ዘጨንቕ ክህልወኒ ከም ዘይብሉ ምስ ነብሰይ ተሰማሚዐ ክንሰይ ኣብ ሓሳብ ዝኣቱ? ትብዕ ክብል ኣለኒ። ንጸገመይ ክስዕሮ እንተኾይነ ኩሉ ግዜ ብሓቦ ክጓዓዝ እዩ ዘለኒ እናበለ ርሕቀት ዘለዎ መንገዲ ህይወት ብሓንቲ ስጉምቲ ከም ዝጅመር ስለ ዝኣመነ ውሽጣዊ ሓይሊ ክስምዖ ጀመረ። ኣጆኺ ነብሰይ፣ ናይ ሓጎስ ዘመን ክመጻልኪ እዩ። መንገዲ ራህዋ ጀሚረ ኣለኹ። ከይተፈለጦ መዓርፎ ኣውቶቡስ በጽሐ። ኣብቲ ረፋድ ወይዘሮ ለምለምን ኣስመረትን ናይ ኣውደ ዓመት ድኻም ስለ ዝነበረን ኣራፊደን እየን ተበራቢረን። እዮብ ግን ብንግሁ ተበራቢሩ ኣብ ደገ ጸሓይ ወጋሕታ የስተማቕር ነበረ። ኣብ ዝኽሪ ሓሳባት ኣትዩ ንሳምራዊ ሓደ መዓልቲ፣ "ከም ሰብካ እንዲኻ፣ እንታይ ዘጨንቕ ኣለካ?" ምስ በሎ፣ "ከም ሰበይ ዘይኮነ ከም ነብሰይ እየ ክነብር ዝደሊ። እዮብ ሓወይ፣ ከም ነብስኻ ንበር። ንዓኻ ዝመስል ፍጡር ዋላ ሓደ የለን። ስለዚ ናብራኻ እውን ምስ ናይ ዝኾነ ሰብ ናብራ ኣመሳሲልካ ክትመርሖ ከይትሓስብ። ፍሉይነት ዘለዎ ናብራ ክትነብር ኣለካ። ሃብቲምካ ሰብካ ርገጽ ወይ ምስ ኣሕዋትካ ተረሓሒቕካ ክትነብር ኣለካ ማለት ኣይኮነን። እንታይ እስከ እዮብ ሓወይ፣ ኣብዚ ሕጂ ግዜ ፍሉይ ምዃን፣ ኣብቲ ዝሃብተምካሉ ግዜ፣ ናብራኻ ዝቐየርካሉ እዋን፣ መዋዕልቲ ድኻታት፣ መጸናንዒ ሕዙናት፣ መበርትዒ ዘኽታማት፣ ኣላይ ሕሙማት፣ ኮታ ኣብቲ ላዕሊ ዝኸድካሉ መዋዕልቲ ናይቶም ኣብቲ ታሕቲ ዘለዉ ኩን። እዚ እዩ ፍሉይነት እዮብ ሓወይ። ሓጎሰይ ትብል ኣደይ ተኾነት፣ እዚ ድማ ሓጎስ ዝፈጥር ዝበሎ ይዝክር ነበረ። መሊሱ ናብ ሓሳባት ጠሓለ። ንሳምራዊ እንታይ ክገብረሉ ከም ዘለዎ ሓሰበ እሞ፣ ነቲ ቅድሚ ሽዑ፣ "እዮብ ሓወይ፣ ቅድሚ ዝኾነ ሰብ ንነብስኻ ክትሓጉስ ኣለካ። ርኢኻ ኣለኻ? ኣብቲ ኣዚኻ ዝሓረቕካሉ ወይ ዝተጨነቕካሉ እዋን ንማንም ሰብ ዘሐጉስ ነገር ክትገብር ኣይትኽእልን። ኣብቲ ጽቡቕ ዝስምዓካ እዋን ግን ንኹሉ ሰብ ብሕጉስ መንፈስ ትቕበሎ። ጽቡቕ ናይ ሰባት ምሕሳብ ዓቢ ነገር እዩ። ግን ከኣ ክትርስዖ ዘይብልካ፣ ነቶም ዝወደቑ ደው ክተብሎም ቅድሚ ምሕሳብ፣ እስኻ ንርእስኻ መጀመርያ ደው ክትብል ኣለካ። ስለዚ ነብስኻ ምርኣይ ኣይትረስዕ። ግን እዮብ ሓወይ፣ እንቋዕ ሓወይ ኮንካ። ብእውነት ኣዚኻ ፍሉይ ሰብ ኢኻ። ዘለካ ሰናይ ነገር ይዓቅበልካ። ኣነ ንዓኻ ዘሐጉስ ነገር ክገብር ዝደሊ፣ ንነብሰይ ከሐጉስ ስለ ዝደሊ እየ። ከምኡውን ነደይ፣ ኣስሚረይ፣ ንዳዊት ሓወይ ከሐጉሶም ኣብ ዝሓስበሉ፣ ውሽጠይ ክሕጎስ ስለ ዝብህግ እየ። ንስኻ ሰናይ ምግባር ተፈጥሮኻ እዩ። ኣካል ህይወትካ ስለ ዝኾነ ተወሃሂዱካ እዩ። ሓደ ሓደ ሰብ ጽቡቕ ነገር ክገብር ይጅምር እሞ ነዊሕ ከይከደ ድማ የቋርጾ። ናይዚ ምኽንያት እቲ ሰብ ንሰብ ከሐጉስ እምበር ንገዛእ ርእሱ ከሐጉስ ኣይኮነን ጀሚርዎ። ማዕረ እቲ ዝገብሮ ድማ ግብረ መልሲ ይጽበ። ዝተጸበዮ ግብረ መልሲ ምስ ዘይረክብ ግን እንታይ ገደሰኒ እየ ምስጋና ንዘይረኽበሉ ዝደኸምኩ ኣብ ምባል ይኣቱ። ሽዑ ኣይኮነን ነቲ ዝጀመሮ ክቕጽሎ፣ እቲ ዝገበሮ እውን ከጣዕሶ ይጅምር። ሓደ ንነብሱ ከሐጉስ ኢሉ ሰናይ ዝገብር ሰብ ግን ዝኾነ ግብረ መልሲ ኣይጽበን። በቲ ዝገብሮ እናተሓጎሰ እዩ ዝቕጽል። እቲ ግብረ መልሲ ካብ መን ንረኽቦ መስለካ? ካብ ገዛእ ርእሱ ብመንገዲ ዕግበቱን ርግኣት መንፈሱን እዩ ዝረኽቦ። እዮብ ሓወይ እውን ከምኡ ዓይነት ሰብ ኢኻ። ብፍጹም ኣነ ከምዚ ገይረ ኣይወጻካን። ኣደይ ሓጎሰይ ክትብለካ ከላ ማዕረ ክንደይ ንልባ ብሓጎስ መሊእካዮ ከም ዘለኻ ምግማቱ ዘጸግም ኣይኮነን። ዓቢ ትዕድልቲ እዩ። ኣነን ዳዊት ሓወይን ኮፍ መበሊ ይኹን መደቀሲ ክንቀዳደም ከለና ደው ኢልካ ትርእየና። ምሳና ዘይተጓየኻ ክንስኻ ዝተዓወትናልካ መስለና። ንስኻ ግን ብኣንጻሩ ብምሕጓስና ትሕጎስ። ብሓጎስ ኣሕዋቱ ዝሕጎስ ከማኻ ዝበለ ፍጡር ይህልዋ ዶ ኾን እዛ ዓለም? ብእውነት ብሉጽ ፍጥረት ኢኻ። እዮብ ሓወይ፣ ኣብ ሓጺር ግዜ ምፍልላይና ዘይተርፍ እዩ። ከም ዝሕበነልካ ክነግረካ ከኣ ደልየ። ዝበሎ ድማ ከም መቓልሕ እናተደጋገመ ኣብ ኣእምሮኡ ከቃልሕ ጀመረ። ሳምራዊ ሓወይ፣ በጃኻ እዚ ከምዚ ዓይነት ዘረባ ኣይርድኣንን እዩ። ከምኡ ምባል ግደፎ። ክብሎ ከሎ ክምስታ ሳምራዊ ተቐጀሎ። እዚ ኩሉ ዓቕሚ ዘረባ ካበይ ኢኻ ኣምጺእካዮ? ሳምራዊ ሓወይ፣ ብዙሕ ኣይትመራመር በጃኻ። ከምዚ ዓይነት ሓሳብ የጸልል እዩ። ስለዚ በጃኻ እዚ ነገር እዚ ግደፎ። ዝበሎ እናዘከረ ኣብ መንጎ ወይዘሮ ለምለም፣ ሓጎሰይ፣ ከመይ ሓዲርካ? ሓውኻ ደኣ ኣበይ ኣሎ? ምስ በልኦ፣ ኣይመጸን ሓዲሩ። ምናልባት ጓይላ ምስ ተወድአ ምስ በዓል ሙሴ ከይዱ ይኸውን? ኣነ ቀልጢፈ እየ ተመሊሰ። ኣስመረት መልሲ ናይ እዮብ ምስ ሰምዐት፣ ከይዱ ይኸውን ኢልካ ስቕ ትብል? ንዓ ኪድ ሕተቶም ክትብሎን እዮብ ብድድ ክብልን ሓደ ኾነ። ኣብ ኩሉ ኾሊሉ ክረኽቦ ኣይከኣለን። እታ ኣብ ቀረባ ግዜ ክንፈላለ ኢና ዝበሎ ኣብ ሓንጎሉ እናመጸት ዕረፍቲ ከልኣቶ። እዚ ነገር ኣቐዲመ ኣካፊለ እንተዝነብር ዶ ምሓሸ? ምዃን ከኣ መን ከም ዝመጽእ ኢሉ ሓሲቡ? ሕጂ እንተመጺኡ ግን ግድን ክነግረን ኣለኒ። ደልዩ ምስ ቀበጸ ኣብ እግሪ ጽሕዲ ኮፍ ኢሉ ኣብ ከቢድ ጭንቀት ተሸመመ። ደሃዩ ከይሓዘ ካብ ምምላስ ንባዕሉ በታ ዝወጻ ክጠፍእ ተራእዮ። ምኽንያቱ ኣብቲ ገዛ ዝፍጠር ህውከት ተራእይዎ መመሊሱ ይርበሽ ነበረ። ኣብ ጥቓኡ ክሳብ ዝበጽሕ ንኣሕፈሮም ከስተውዕለሉ ኣይከኣለን። እዮባ፣ እንታይ ደኣ ኣብ ሓሳብ ኣቲኻ? ሳምራዊ ረኣኻዮን? ናበይ ከይከይድ ኢኻ ክንድዚ ትጭነቕ? ኣይሓደርን እኮ። ኣብ ኩሉ ከይደ ኸኣ ስኢነዮ። ኣየ እዮባ፣ ክትሻቐል መቸም ጉድ ኢኻ። እንተገደደ እንዳ ዓይኖም እዩ ዝህሉ። ምስ በሎ ቁሩብ ፍሽኽ ኢሉ፣ ኣይ ሳምራዊ ሓወይ፣ በለ ብሓውሲ ምስትንታን። ነዊሕ ከም ዝተፈላለዩ ኩሉ ነገሩ ናፈቖ። ኣዒንቱ ንብዓት ቁጽርጽር ኢልዎ። ረሲዐልካ እባ፣ በለ ኣሕፈሮም። መኣስ እዩ ዝኸውን ዘሎ? ኣብዚ ምሕማስ ክነዕልል ውዒልና፣ ኣብ መወዳእታ ካብዚ ዓዲ ክወጽእ እየ፣ እንተዘይተራኺብና ኣይትሻቐል ኢሉኒ ነይሩ። ኢዮብ ተግባራውነት ናይቲ ጉዳይ እናተሳእሎ፣ ናበይ? ብኸመይ? መዓስ? ሓቂ ሓይሽ፣ ወላ ሓንቲ ምስጢር ኣይነገረንን። ኣነ ግን ኣስመረት እያ ክትወስዶ ኢለ ስለ ዝሓሰብኩ፣ ብዙሕ ኣይተዃተኽኩዎን። ኣብዚ እንድያ ዘላ። እምቧ፣ ሓንቲ ምርጫ ንዓይኖም ምሕታት እያ። ኣዲኣ ኣሞኻ እንድያ ትኸውን ዘላ ሓቀይ? እወ። በቃ፣ ርሑስ ኣውደ ኣመት ክትብል ከም ዝመጻኻ ኣምሲልካ፣ ኣቲኻ ደሓር ዕድል ምስ ረኸብካ፣ ንዓይኖም ትሓታ። ዝብል ምኽሪ ምስ ለገሰሉ፣ እዮብ ኣብቲ ሓሳብ ተሰማሚዑ ኣተወ። ካብ ትጽቢት ወጻኢ ግን፣ ዓይኖም ንእዲ ሒዛ ኣዲኣ ክተኾልሳ ጸንሓቶ። ፍርሕ በለ። ሳምራዊ ሓወይ፣ ገለ ጥራይ ኮይኑ ከይከውን፣ በለ ብውሽጡ። ኣዲኣ ዕንጸይቲ ክተምጽእ ደገ ምስ ወጸት፣ ሕቶኡ ኣቕረበላ። ኣይፈለጥኩን፣ ኣይፈለጥኩን ኣታ፣ ክፈልጥ እውን ኣይደልን እየ። ሓውኻ ሰብ ኣይኮነን። ምስ በለቶ፣ ምኽንያት ምሕማማ ሳምራዊ ምዃኑ ተረድአ። ክኸይድ በላ፣ ክብለ እንከሎ፣ ዋይ፣ ልብና እንዲ ጠፊእና እንታይ እዮብ ወደይ? ኮፍ ምበል፣ ብሓንሳብ ተመሲሕካ ትኸይድ፣ ክትብሎ ከላ፣ ብውሽጡ ይርበሽ ስለ ዝነበረ፣ ዓቕሊ ክገብር ኣይከኣለን። በቃ እሞይ፣ ጸጊበ ኣለኹ። ገዲፉን ወጸ። ኣሕፈሮም ኣብታ እግሪ ገዝኦም ዘላ በርበረ ጸሊም ኮፍ ኢሉ ጸንሖ። ኢታ፣ እንታይ ኢላትካ? በለ ተቐዳዲሙ። ሕማቕ ኣላ በጃኻ። ሓሚማ ክትዛረብ ይኹን ክትስእ ኣይከኣለትን። ምስ በሎ፣ ችዲ በሊ! ጠኒሳ እያ ትኸውን። ኣታ ጽሉል ዲኻ? በለ እዮብ። ኣነ ደሃይ ሓወይ ኣጨኒቑኒ ከሎ ትጻወት? ብእውነት እዮባ፣ እንተ ጠኒሰን ይሓማየን ክብሉ ሰሚዐ ኣለኹ። ደሓር ከኣ፣ እዚ ኩሉ ዒደረ ዝወጸ እኮ ኣብ ዓውዲ ደቂሶም ከለዉ ኣዲኣ ስለ ዝረኸበቶም እኮ እዩ። እንታይ ኢኻ ዘይትፈልጥ ክትከውን ትደሊ? ናይ ከምኡ ይግድሰንን እዩ። ኣነ ደሃይ ሓወይ ጥራይ ዘድልየን ዘሎ ሕጂ። በለ ብዓውታ። ገዲፍዎ ድማ ተመርቀፈ። ኣብ ልዕሊ ሻቕሎተን ሻቕሎት ክውስኸለን የብለይን ኢሉ ድሕሪ ምሕሳብ፣ ገዛ ምኻድ ሓይሽ ኢሉ ብምባል ገዛ ኸደ። ኣብ ደገ ዱካ ኣውጺኤን ቡን ሒዘን ጸንሓኦ። ገጹ ከሰል ተኸድነ። ዕንድ ኢሉ ድማ ምዝራብ ስኢኑ ኣዒንቱ ተኺሉ ናይ ኣይረኸብክዎን ምልክት ርእሱ ብምንቅስቓስ ክሕብረን ፈተነ። ብቕጽበት ብድድ በላ። "እንታይ ዲኻ ሰሚዕካ?" በለት ኣስመረት ሕንቕንቕ እናበለት። "ኣብ ኩሉ ከይደ ስኢነዮ። ንኣሕፈሮም ክጠፍእ እየ ከም ዝበሎ ነጊሩኒ። ዓይኖም ከኣ ሓሚማ ኣላ። በቃ ደቂሳ።" ክልቲኤን ኣውያት ደርጉሖኦ። ኣብ ጽባሕ ኣውደ ኣመት እቲ ገዛ ናብ ሓዘን ተቐየረ።